ጅግና ሰራዊት ትግራይ ዝኽበርኩም ፍተውቲ ህዝቢ ትግራይን ኣካላት ዓለም ለኸ ማሕበረሰብን ዝኽበርኩም መራሕትን ኣባላትን ሓገስና ግብረሰናይ ትካላትን ተሓለቕቲ ሰብኣ መሰልን ዝኸበርክንን ዝኸበርኩምን ኣቐዲመ ብናይ ኩልና ቓልሲ ካብ ደመኛ ፀላእቲ ህዝቢ ትግራይ ሓራ ዝወፀት ዋና ከተማ ትግራይ ዝኾነት መቐለ ኮይነ ኣብ ውሽጥን ወፃን ዓድን ዘሎ ህዝቢ ትግራይ ንፈተውቲ ደገፍትን ቃልስናን ኩሎም መዳርቲ ኣካላትን እንኳዕ ደስ ብለኩም ደስ በለና ዘሎ ናይ ሓጎስ መልእክቲ ንኩልኹም ብፍላይ ድማ ንህዝቢ ትግራይ ዘለኒ ክብርና ኣዳን ብሽም ህዝቢ መንግስትን ሰራዊት ትግራይ እንትገልፅ ዝለዓለ ሃበን ይስምዐኒ። ዝኸበርክንን ዝኸበርኩምን ብውዲትን ብዘይሕጋዊ መንገዲ ብሓይሊ መልጢ ይገዝእ ዘሎ ፋሽታዊ ጉጅለ ኣብዪ ኣሕመድ ህዝቢ ትግራይ ብዘካየዱ ሕጋውን ታሪካውን መረፃ ዝተጣየሸ ብሔራዊ መንግስቲ ትግራይ ኣይፈልጥን ኣይቅበልን ኢሉ ንህዝብና ዝተሰልዐ በጀት ዝግብኦ ማሕበረ ኢኮኖሚያዊ ኣገልግሎትን ካልኦትን ዝበፅሕዎ ጠቕምታት ከይረክብ ብሓይልን ዝተፈላለዩ ሸርሕታትን ብምኽልካል ህዝብናን መንግስትናን ክዳኸም ዝፈፀሞ ማእለያ ዘይበሉ መእከይ ተግባራት ስለዘይዕገቦ ንግስና ቐትሪ ሕልሙ ንምርጋፅ ሓቂኑ ምስ መንግስቲ ውልቀ መላኽ እሳያስን ምስ ፋሕፋሕቲ ምክተኛታት ኣመራርሓ ክልል ኣምሓራን ካልኦትን ናይ ጥፋዓት ሓይልታትን ተሻሪኹ ላዕላውነት ህዝብን ንባእዳውያን ሓይልታት ሕሊፉ ሂቡ ኣብ ታሪክ ህዝብታት ድማ ተራእዮን ተሰሚዑን ዘይፈልጥ ዝለዓለ ክሕደትን በደልን ፈፂሙ። ብቐንዱ ካርታ ትግራይ ካብ ዓለም ንምጥፋእ ህዝቢ ትግራይ ድማ ካብ ገፅ ምድሪ ንምስዋርን ዘርኡ ንምፅናትን እዞም ወረርቲ ኣብ ኢዶም ዝነበረ ኩሉ ዓይነት ሃብትን ዓቕምታትን ከምኡውን ካብ ጎተቶም ዝሓርጎትዎ ናይ ጥፋኣት ሓገዛት ኣዋዲዶም ህዝቢ ትግራይ ንምጭፍላቕ ተመሓሂሎም ኣብቶም ዝሓለፉ 8 ኣዋርሕ ተኸታታልነት ዘለዎም ከበድቲ ወራራት ብዘይ ምቁራፅ ኣካይዶም እዮም። ኣብ መበል 21 ክፍለ ዘመን ክፍፀም ኢልካ ክትሓስቦ ሲትረፍ ክሕለም እዩ ተባሂሉ ዘይግመት ኣርሜናዊ ባርባራዊ ግፍዕታት ብምፍፃም እንኮላይ ንዓለም ለኸ ማሕበረሰብ ዘደንገፀ እካይ ተግባራት ተፈፂሞም እዮም። ብሓፂሩ እዞም ወረድቲ ደመኛ ፀላእትና ህዝቢ ትግራይ ብመሪር ነዊሕ ንቃብ ቃልሲ ብዶምን ዕፅምቱን ዘረጋገፆም መሰል ዓርሰ ውሳነ ዓርሰ ምሕደርኡን ክምንጥሉ መንነቱን ብሔራዊ ክብሩን ግሂሶም ኣብ ዝሓለፉ 30 ዓመታት ብፅፍሩን ረሃፁን ዝጥረዮ ሃብቲ ንብረትን መንዚዖም ኣቃፂሎምን ኣባላሽዮምን ከም ሽንቲ ግመል ንድሕሪ ተመሊሱ ግዳይ ምሕር ድኽነት ኮይኑ ብጥሜትን ሕማምን ንክሃልቕ ካብዚ ክፉእ ትምኒት እዚ ብኣጋጣሚ ዘምለጠ ድማ ፋሕጨር ንጋሒሉ ንክስደድ ዘይኩዓትዎ ጉድጓድ ኣይነበረን። ብሓፈሻ ዞም ወረድትን ህዝቢ ትግራይ ከም ህዝቢ ከጥፍኡ ኩሉ ዓይነት ክፍዕታትን በደላትን ኣብዝሓፅረ ግዜ ፈፂሞም። ኣብ ታሪክ ትግራይ ጥራሕ እንተይኮነስ ኣብ ታሪክ ዓለምን ጥራይ ዘይፈልጥ ጥፋኣታትን ዕኖታትን ኣብፂሖም እዮም። እዞም ነውርን ንውርን ዘይፈልጡን ሕጊ ዓለም ዘየኽብሩን ባርባራውያን ወረድቲ ፀላእትና ቀንዲ ናይ ቀትሪ ሕልሞም ትግራይ ድሕሪ 100 ዓመታት እውን ከይትለዓል ዘርኢ ህዝቢ ትግራይ ንምጥፋእ ዘይናይ ሰብ ሰይጣናዊ ከይትልሚ ሓንፂፆም ማእለያ ዘይበሎም ኣርሜናዊ ተግባራት ፈፂሞም እዮም። እዞም ደመኛ ፀላእትና ዘይምቁራፅ ወራር ኣብ ልዕሊ ወራር እናደራረቡ ምውፋር ኣብ ልዕሊ ህዝብና ስነልቦናዊ ስንብራት ሰብኣዊ ህልቂትን ማሕበራዊ ኢኮኖሚያዊ ዕንወት ነብፅሖም እዮም። ብድምር እዞም ወረርቲ ሓይልታት ህዝቢ ትግራይ ብጥምየት ብጥይት ብፆታዊ ዓመፅን ጥቕዓትን ሃፍቲ ምዝማትን ምዕናውን እከይ ናይ ጥፋኣት ፓኬጅ ሓንፂፆም ተግባራዊ ገይሮም እዮም። ኣብ ዝሓለፉ ዘመናት ኣብ ንብረላ ዓለም ዘይተረአየ ባርባራዊ ህልቂትን ዕንወትን ፈፂሞም። ዝኸበርክንን ዝኸበርኩምን እተውቲ ቃልስና ደገፍትናን ኩሎም መዳርክቲ ኣካላትናን ከም ዝዕዘብዎ ነካይዶ ዘለና ህዝባዊ ኩናት ተገዲድና ዝኣተናዮ እምበር ምርጫና ኣይነበረን ኮይኑ እውን ኣይፈልጥን። ኣብዚ ህዝባዊ ኩናት ኩሉ መዳያ መስዋእት ክንከፍል ዝተገደድና ከም ህዝቢ ከጥፉእና ንዝመፁ ወረርቲ ሓይልታት ሲትረፍ ብቃልስና ዘረጋገፅናዮ መሰላትና ንክሸራርፉና ዝህቅኑ ዝፍትኑን እውን ክንምክት ስለ ዝግበአና እዩ። ብምኸተ ፀረ ወረርቲ ሓይልታት ተደራረቡ ዓወታት ብምምዝጋብ ደመኛ ፀላእትና ንሕምሽሽ ዘለና ኣብዚ ንፈታውን ፀላእን ግልፂ ክኸውን ዝግብኦ ህዝቢ ትግራይ ንዝኾነ ወራር እንትርፊ መኪቱ ብሔራዊ ክብሩን መንነቱ ምርጋፅ ዝኾነ በደልን ግፍዕን ናይ ምፅዋር ልምዲ የብሉን። ነዚ እውን ህዝብና ብግፍዕታት ፀላእትና ዝበለፀ ሓሪኑ ናብ ቃል ሰኣት እዩ ንደመኛ ፀላእቱ ኣብ ዝሓፀረ ግዜ ደኳዕኳዕ ዘበሎምን የብሎምን ዘሎን ኣብዚ ነካይዶ ዘለና ህዝባዊ ኩናት እውን ህዝብና ምንጭ ሓይሊ ሰብ ዕጥቅን ስንቅን ብምዃን ሰራዊትና ብኩሉ ምሉ ክሕይልን ምስ ህዝብና ተዋዲዱ ንፀላእትና ክምክት ክኢሉ ዘሎ
ከም ውፅኢቱን ብርክት ዝበለ መስተንክራውን ተኣምራውን ኩሉ መድያዊ ዓወታት ተመዝጊቦም ኣለዉ። ኣብ ቀፃሎን ከም ዝምዝገቡ ፈፂሙ ዘጠራጥር ነገር ኣየሉን። ኣብቶም ዝሓለፉ 8 ኣዋርሕ ወረድቲ ሓይልታት ብልፍንቲ ዝፈፀሞ እከይ ተግባራት ነቲ ህዝባዊ ኩናት ብሳይንሳዊ ኣገባብ ጥበብን ኣርሒቑ ብምእማት ይመርሕን ዘሎም መራርሓ ሰራዊትን ህዝቢ ትግራይን ፈፂሞም ከጥፍዎ ከም ዘይኽእሉ ብምርጋፅ መኸተና ብምሕያል ኩሎም ፀላእትና ክዳኸሙን ዝዕቅኖም ቁፅር ጫማ ረጊፆም ደጊሞም ደጋጊሞም ንክሓስቡ ገይርዎም እዩ። ኣብዚ እዋን እዚ ህዝቢ ትግራይ ዘካየደ ዘሎ ህዝባዊ ኩናት ዝያዳ ዕብየት ብምርጋፅ ሰራዊትና ብበዝሕን ብዓይነትን ተቐይሩ ፀላይ ኣብ ብርክት ዝበሎ ዝተፈላለዩ ዓውደ ውግኣት ምስ ማእልያ ዘይበሉ ጋዕገልጠምን ሽሽዕሱ ዓቀይታ ዕጡቕ ሓይሎም ሓደ ግዜ ገጢሙ ዝድምስስ ብቕዓት እንተኽእሎም ከም ዘለዎ ብተግባር መስኪር እዩ። ነዚ እውን እዩ ንዘይተረፍ ዓወት ዘለኣለም ብቐፀላይ ወለዶታት ዝዝንተውን ክቡር መስዋእት ብምኽፋል ድሙኡን ተወሳኺ ሓድሽ ታሪክ ንምምዝጋብ ከም ህዝቢ ወፊርና ዘተኣመን ምቁር ዓወት ንሓፈስና ንቕድሚት ንስጉም ዘለና ፀላእትና ብበዝሒ ሰብ ኣፅዋርን ዘራይን እንትምክሑ ንሕና ግን ብዓይነት ሰብ ንፁር ኣተሓሳስባን ዕላማን መትከላትን ክብርታትን ዓርሰ እምነትን ዓርሰ ምርኮሳን ዓርሰ ምኽኣልን ተኣሚንና ንፈተውቱን ደገፍትን ቃልስና ጥራሕ እንተይኮነስ ኣብቲ ህዝባዊ ኩናት ንዋሳእ ዘለና እውን ዝገረመና ፍሉይ ታሪክ ሰሪሕና ንሰርሕ እውን ኣለና። ኣብ ቀፃሊ እውን መስተንክራዊ ቅያ ከም ንመዝግብ ብሩሕ ግዞ ቃልስና ኣግሂድዎ ኣሎ። ዝኸበርክንን ዝኸበርኩምን ኩሎም ፀናእትና ዘይተረድኦምን ክርድኦም እውን ዘይኽእልን ዓብዮም ነገር ኣሎ። ንሱ እውን ሓደ ህዝቢ ንቅድሚት ዝስጉም ይኹን ንድሕሪ ዝምለስ ብበዝሒ ጋዕ ገልጠም ፍኸራን ዕንደራን እንተይኮነስ ንፁር ዕላማ ገስጋሰ ተሓሳስባ መትከላትን ክብርታትን ጥራሕን ሒዙ ምዃኑ እዩ። ስለዝኾነ እዞም ዓበይትን መሰረታውን ጉዳያት ንፁሃት ወገናት ኣብ ፀሓይ ቀትሪ ብምርሻን ንህዝቢ ኬሚካላዊ ፃዕዳ ፎስፎረስ ሓዊስካ ብኩሉ ዓይነት ቁምብላን ጥይትን ብኣየርን ብምድርን ብምድብዳብ ንብረት ብምውራር ብምዕናዊ ብምልሻው ተፂሞም ክጠፍኡ ዝኽእሉ ኣይኮኑን። ብሓፈሻ መሰረተ ልምዓትን ትካላትን ብምፍራስ መሰረታዊ እምነታት ብሄራዊ መንነት ክብርታትን መትክላትን ህዝቢ ትግራይ ትማለ ይፈርስን ሎሚ ይኹን ፅባሕ እውን ፈፂሞ ይፈርስን። እዚ ሓቂ ካብ ናይ በዓልና ጭቡጥ ተመክሮ ጥራሕ እንተይኮነስ ኣብ ካልኣይ ወግ ዓለም ኩሉ ዓይነት መሰረተ ልምዓትን ማሕበራዊ ኢኮኖሚያዊ ትካላትን ሙሉእ ብሙሉእ ዓኒዋ ዝነበረት ጀርመንን ኣተሓሳስባ ህዝባ ዕቑር ዓቕሚ ፍልጠትን ክእለትን መልዩ ስለ ዘይጠፍአ ኣብ ውሽጢ 10 ዓመታት ብፃዕሪ ህዝባ ዳግማይ ታሃኒፃ ሎሚ ራብዓይ ደረጃ ብርኪ ኢኮኖሚያዊ ዓለምና ኮይና ንኣውሮጳ ትመርሕ ኣላ። ህዝቢ ትግራይ እውን ፀላእቱ ሙሉእ ብሙሉእ ሓመድ ድበ ምስ ከደነ ኩሉ ዓይነት ዓቕምታት ኣዋዲዱ ትግራይና ብፅፍሩ ፍልጠቱን ክእለቱን ብምህናፅ ናብ ዘለዓለ ጠርዚ ብራ ከም ዘብፅሓ ኣየጠራጥርን። ብሓፂሩ ህዝብና ብምጭፍጫፍ ፆታዊ ዓመፅን ጥቕዓትን ካልኦት ማልያ ዘይብሉ ምግሕታት ብምፍፃም መሰረታዊ እምነታት መትከላትን ክብርታትን ህዝብና ብድምሳስ ኣይከኣልን ጥራሕ እንተይኮነስ እንተተመክሮ እውን ምስ መንደቕ ተላቲምካ ምስ መንደቕ ተጋጭኻ ካብ ምስባር ዝሓለፈ ዘምፅኦ ለውጢ የለን። ስለዝኾኑም ፀላእትና ዝከኣሎም ኩሉ ዓይነት ከቢድ ጥፍኣት ዋላ ኣብ ልዕሊ ህዝቢ ትግራይ ይፈፅሙ እምበር ኣተሓሳስባን እምነትን መትከላትን ክብርታትን ዓርሰ እምነትን ዓርሰ ምኽኣልን ህዝቢ ትግራይ ደንፊ እዩ ቀፂሉ እምበር ንድሕሪ ዘይትመልሰን ንቐፃሊ እውን ንድሕሪ ዝመልስ ምድራዊ ሓይሊ ፈፂሞ የሉን። ስኸለ ዝኾነ ህዝቢ ትግራይ ዝጎልዎ ኩሎም ጉዳያት ኣለልዩን ቀልጢፎ ዝተኻኺሉን ኣብ ዝሓፀረ ግዜ ንቕድሚት ምስጓሞ ይቐርን። እዚ ቓል እዚ ብተግባር ከም ነመስክሮን ፈታውን ፀላእን ክንገልፅ ንፈቱ። ብሓፂሮም ናይ ሰላም ልምዓትን ዲሞክራሲን መደባት መዓንጠና ስጢምና ብምስራሕ መጠናውን ዓይነታውን ሕብረተሰባዊ ለውጥ ብምምዝጋብ ካልእ ተወሳኺ ሓድሽ ታሪክ ክንዘርሕ ኢና። ዝኸበርክንን ዝኸበርኩምን ካብ ቀደም ካብ ጥንቲ ታሪክ ናይ ምስራሕ ባህልን ተመክሮን ዘለካ ለሙን ብጭቡጥ ተፈለየ ቅያን እተመዝግብ ዘለካ ህዝቢ ትግራይ ደጊመ እንኳ ዓዲስ ዘለካ እንትብል ኣብ ቀፃሊ እውን ንፈተውትናን ደገፍትናን ዘስደምም ፀላእትና ድማ መልሓሶም ሓይኾም ልክዖም ፈሊጦም ካብ እከይ ተግባሮም ክእርነቡ ዝገብር ድሙቕ ታሪክ ብፍልጠትካ ክእለትካ ጉልበትካ ረሃፅካን ገንዘብካን ከም ትፅሕፍ ብምጥማን እዩ። እዚ ጉዳይ ምን ተኣመሉ ዝበሃል ኣይኮነን። ኣብዚ ዓመት 2013 ዓ.ም ናይ ዓለም ፍላጣትን ተመራመርትን ከይተረፈ ዘስደመመ ፍሉይ ቅያ
ህዝብ እዩ ብሓይልታት ወረርቲ ዘይእመን ዘይናይ ሰብ ኣርሜንያውን ባርባሮን ክፍታት በፅሕዎ ዝፃወርን ድምርፅ እንታይ በለ ከም ኣብ ውሽጥን ወፃእን ዘሎ ኩሉ ወዲ ትግራይ ሓድነቱ ከም ዓረ ኣስጢሙን ከመርቃይ ረቢቡን ዓለም በዓል ስደመቃልሲ ኣካይዱ ኣብዝ ሓፀረ ግዜ ንፅላእቱ የሻል ዘበለ እኮመን እዩ ዘመናዊ ጋዕገል ጠምሓፃውን ኩናት ክሳብ ኣፍንጭ ዝሰዓጠቐ ሽሾ ስዕሱብ ዓቀይታይ ሕቶ ሓይሊ ወረርቲ ብሓንቲ ናይ ኢድ ቡምባን ሓንቲ ካብዝና ጥይት ክላሽንኮቭ ጥራሕ ተዓቲቑ ደም ኣደጓል ትግራይ ፈሲሱ ብኸንቶ ይተርፍን ንምዓት ኣዴታት ኣሓትናን ኣሕዋትናን ብደምናን ዕፅምትናን ይድበስ ዘርብ ህዝ ትግራይ ፈፂሙ ይፀንትን ውያና ይሰዓርን መሰል ዓርሰ ወሳንናን ብሄራዊ ክርናን ብማንም ኣይምንጠልን ኢሉ ፀላእቲ ዝምክትን ፀላእቲ ዝፃወድዎ ቡምባታት እናረገፀ ንሂወቱን ንብረቱን ከይሰስዐ መተካእታ ዘይብሉ ሂወቱ ንሓርነት ህዝቢ ክብል ዝሰውአ ኣበይ ናይ ክፍሊ ዓለም ዘሎ ህዝብን መንን እዩ ካብ ኣርባዕተ ሃገራት ዝተውጣፀን ብቅትሪ ብሜት ሽሕ ዝዓፅፎ ሓይሊ ፀላኢ ካብ ጎቶቱ ምስተሓርጎቶ ድሮን ሓዊስካ መኪቱ ኣብ ሓፂር ግዜ ዝተዓወተ እኮ መን እዩ ካብ ዝኸፍአ ዓዘቕቲ ተላዒሉ ኣብ ውሽጢ 6ሽተን 7ዓተን ኣዋርሕ ሰራዊት ዝለዓለ ውዳበ ማለትን ብክፍለ ሰራዊት ኮርን ኣርምን ወዲቡ ብርክት ዝበሉ ክፍለ ሰራዊታትን እዝታትን ዝኾኑ ፀላእቲ ብኣፃብዒቶም ዝቁፀሩ መዓልትታት ደኳዕኳዕ ዘብልን ሓምሽሹ ከም ዘይነበሩ ዝገብርን መን እዩ ኣሎ ደኸ እንተሊሉ ናይ ታሪክ ምሁራንን ተመራመርትን ክንገልፈሎም በዚ መንፅር ብዛዕባ ህዝቢ ትግራይ ትሕሰብ ዝሕድሰካን ዝድንፅወካን ህዝቢ እዩ ህዝቢ ትግራይ ካብ መን ከም ትውለድ ዝምርፅ እኳ እንተዘይኮነ ናይ ማን ካብ ህዝቢ ትግራይ ምፍጣር ዕድል እዩ ስለምንታይ እንተተባሃለ ህዝቢ ትግራይ ንባዕሉ ታሪከኛ ንኣኻውን በዓል ታሪክ ስለ ዝገብር እዩ ህዝቢ ትግራይ በዓል ወናኒ ንፁር ህዝባዊ መስመር እምነትን ጥራሕ እንተይኮነስ መትከላቱን ክብርታቱን ዓጢዕት ሒዙ ዕላሙን ምዕዋት ጋእ ዘይብል ወናም ተቐላሳይ ህዝቢ ምዃኑ ኣሰሮ ተኸቲልካ ክሳብ መወዳእታ ክትዋደቕ ዘመስክር ህዝቢ ብምዃኑ እንኳዕ ካብዚ ህዝቢ ተፈጠርኩ ይበሃል ብሓፂሩ ካብ ኣዶ ማህፀን ትግራይ ምውላድ ዘኩርዕ ናይ ማን ዘህርፍን እዩ ካብ ህዝቢ ትግራይ ብምፍጣር ጥራሕ እንተይኮነስ ፅንዓቱ ብልሓቱ ጀግንነቱ ፍትሓውነቱ ንፍትሓውነቱ ትዕዘብ ዝገርመርካ ህዝቢ እዩ ህዝቢ ትግራይ ነዚ እዩ እውን እዩ ኣይከኣልን እምበር እንተዘከኣል ነይሩ ነዚ ክብሪ ህዝቢ እዚ ደጊምካ ደጋጊምካ ዘትስውአሉ ዘለኣለማዊ ክብሪ ዘጎናፅፍ ዓብይ ዕድል እዩ ዝበሃል ዘኽበርካ ሓረስታይ ትግራይ ደመኛ ፀላእትና ፋሽታዊ ነበረርቲ ሓይልታት ኩሉ ዓይነት ኣርሜንያዊ ባረባራዊ እከይ ተግባራትን ግፍዕታትን ኣብ ልዕልካ ነብፅሑም እዮም ፋሽታዊ ነበረርቲ ክትሓስቦ ሲትረፍ ክትሓልሞ እዩ ተባሂሉ ዘይግመት በደላትን ግፍዕታትን ኣብ ልዕልካ ብዘይምቁራፅ ዋላ እንትፈፀሙ ካብ ህዝባዊ ኩናትና ፈታኽ ከም ዘይትብል ብጭቡ ጣሪካ ኢኻ ብምዃኑ ደግካ መሪእካ ሰሊፍካ ኢኻ ብዚ ኣጋጣሚ ክግለፅ ዝግብኦ ካብ ገሊኡ ከባብታት ኩሉ ነገር ድሕሪ ምርጋፅ ሃልዋትን ድሕርነትን ትግራይና ኢሎም ስድራ ሙሉእ ኣብ ገሊኡ እውን 9 ኣብ ገሊኡ ድማ ካብ ሓደ ገዛ 10 ደቂ ትግራይ ናብ ሰራዊት ትግራይ ተፀንቢሮም ኣንፃር ፀላእትና ተኳሽሖም የኳሽሑን ኣለዉ ብሓፂሩ ሓረስታይ ትግራይ ፅዕፅዕ ውግኣት ኣብ ተካይደሎም ቦታታት ጥራሕ ኢዱ እናኣተወ ዕጥቅና ካብ ፀላእትና ስንቅና ካብ ህዝብና ዝብል ነባር ፅሑና ሒዝካ እኽሊ ማይ ቀሪብካ ካብ ወረርቲ ሓይልታት ዝተረፈ ቁምጣሮ እኽሊ ከይተረፈ መቒልካ ንሰራዊት ንዓንጊልካ ውግኣትና ልዒልካ ሓብሒብካ ብሓበሻ ተዋሃበካ ተልእኮ ብምዕዋት ዝመፀ እንተመፀ ዘይትንብርካ ምዃንካ ደጊምካ ደጋግምካ ተግበራዊ ጌርካ ይኢኻ ኣብ ዝተፈላለዩ ዓውደ ውግኣት ብሰራዊት ትግራይ ተሓምሽ ዝተበተነ ዕሱብ ዓቀይታይ ሓይሊ ወረርቲ ተወዲብካ ብድንጎላ ማሪካ ብሓፂሩ መኸተኻ ንሓየልካ ትርከብ ኣለኻ ብድምር ዓንደቋ ህዝባዊ ኩናትና ዘይትነፅፍ ባሕርና ንስኻ ምዃንካ ብተግባር መስኪርካ ኢኻ በዚ ዘይተሓልል ተግባርካ ድማ መንግስትን ሰራዊትን ትግራይ ዕጉባት ምዃኖም ትገልፀልካ ዝለዓለ ክሪ ስምዐኒ እንተኾነ ነካይዱ ዘለና ፀረ ወራር ፖለቲካዊ ወታደራዊን ዲፕሎማስያዊን ዓወት ኣብ ልዕሊ ዓወት እናተደራደበ ዋላ እንተመፀ ፀላእትና ደምሲስና መሰል ዓርሰ ውሳንና ሙሉ ብምሉእ ክሳብ ዝረጋገፅ ተካይዶ ዘለካ ተጋድሎ ኣጠናኺርካ ምትቅፅለሉ ንተኣመኑ ኢና ፀላእትና ብወሳናይ መልክዑ ስለ ዝተሓመሸሹን ኣብ 2013 2014 ዓ.ም ወቅቲ ዝመራ ማለትን ኣብቲ ጀሚሩ ዘሎ ክርምቲ ማእተታዊ ስራሕቲ ከይድንፍእ
ብወረርቲ ሓይልታት ፈጢሩ ዝነበረ ዓንቀፍቀፍ ብዝተወሰነ ደረጃ እናተቃለለ ስለ ዝመፀ ብሓደጋፅ ነቲ ዝተረፈና ፀላእይ ንሓንሳኣን ሓዋሩን ብምቕባር ሕድሕድ ቆሸትን ቢታ ጌርካ ንፀላእትና ዝርገፆ መሬት ረመፅ ምዃኑ ኣርእዮም። በቲ ካሊእ ገጽ ድማ ማእዶታዊ ስራሕትኻ ክተሳለጥን ክትዕውትን ኩሉ ዓማ ፀንቂካ ብምጥቃም ድርብ ታሪክ ሰሪሕኻ ማዓንጣ ፀላእትና ክበጣጠስ ከም ትገብር ንተኣምን። መንግስቲ ካብ ጎና ኮይኑ ዓቕሚ ዝፍቅደሉን ክግበር ዝከኣልን ኩሉ ዓይነት ደገፍ ገብረካ ምኳኑ ድማ ክገልፀልካ ይፈቱ። ዝኸበርካ ናይ ከተማ ነባራይ ህዝብና፣ ኣብ ከተማታት ትግራይን ኣብ ካልኦት ከባብታት ኢትዮጵያን ትነብር ህዝብና፣ ዋላ እኳ ብፀላእትና ዝተፈላለየ ግፍዕታትን ስለ ልቦናዊ ፅዕንቶታትን ተበፅሐካ ኣብ ሕቁፊ ፀላእትና ኮይንካ ኣንፃር ወረድትን ተላእኽትን ባንዳታትን ብዘይምቁራፅ ዘካየድካዮን ተካይዱ ዘለካን ቃልሲ ዝሕብን ጥራሕ እንተይኮነስ ስንቀ መራርሓን ሰራዊት ትግራይ ኮይኑሉ ናይ ከተማ ህዝብና ደመኛ ፀላእቲ ዘርዚርካ ዘይውዳእ ግፍታት ኣብ ልዕሊ ሃብፅሕም እዮም። ይኹን ዳኣመር ውፅኢቱ ከምቲ ንሳቶም ዝሓስቦ ሞራልካ ምስባር ርእስኻ ምናን ምንብርካኸን እንተይኮነስ ሓረንካ ርእስኻ ቐኒዕኻ ንፀላእ ምምካት ይኮይኑ ስለዝኾነ እውን እዩ ኩሉ ነገር ቀልጢፉ ክልወጥ ክኢሉ ዘሎ። ኣብ ከተማታት ትነብር ህዝብና ህዝቢ ትግራይ ኣብዝሃሉ ይሃሉ ርእሱ ዘድንን እንተይኮነስ ዘመፅ የምፃ ኢሉ በተካእታ ዘይብል ሂወቱ መስዋዕት እናኸፈለ ንዝኣመነሉ ህዝባዊ ዕላማ ዝቃለስ ዝዋደቕን ምዃኑ ብተግባር ስለ ዘረጋገፀ መንግስትን ሰራዊትን ትግራይን ብኣኻ ወሪዖም እዮም። ወዲ ትግራይ ብውልቁ ዝረኸቦ ኣጋጣምታት እንተይቀርየ ዝመፅ የምፃ ኢሉ ኩሉ ዓይነት መስዋእቲ ዝኸፍል በዕሉ ዕላማን ፅንዓትን ምዃኑ ነባሪ ከተማታት ህዝብና ኣብነት ኮይንካ ምስክርካ ኢኻ። ብምዃኑ ዓለም ብዓለሙ ዘስደመመ ፍረ ቃልስን ጭቡጥ ውፅኢትን ኣብ ሓፂር ግዜ ኣመዝጊብካ ኢኻ። ምስ ገበርካዮ ዘይሕለል ቃልሲ ፀላእትና ዝፈፀምዎን ዝፍፅሞ ዘሎን ክፍዕታትን ክቃልዐን ዓለም ክፈልጦን ጌርካ ፋሽታዊ ንወረድቲ ዝመደብዎም ምስሌነታት ከደምቲ ባንዳታትን ፊት ንፊት ብቓልን ብተግባርን ተቓሊስካ ኢኻ። ብምዃኑ እዞም ንከብዶም ዝሓደሩ ዕሱባት ባንዳታት ግዜኦም ተሓቢኦም ኣብ ሆቴላት ክሕልፉ ጌርካ ኢኻ። እዞም ህዝብና ብገንዘብ ዝልወጡ ዝተለምዎም ሽርሕታት ኣብ ኣደባባይ እናተቃም ካፍሽልካ ክዋረዱም ርእሶም ከድንኑን መጨረሻ ድማ ካሃርሙን ጌርካ እዮም ኢኻ። ሕጥቃዊ ቃልሲ ህዝቢ ትግራይ ንሓየለ ንክኸይድ ብዓምሃ ኩሉ ዓይነት ድጋፋት ኣወፊካ ኢኻ። ብሓፂርና ከተማ ህዝብና ተምሳሌ ፅንዓት ህዝብና ስለሆንካ ዝለዓለ ምስገና ይብፃሕኻ። ኣብ ቀፃሊ እንግዲኻ ከም ተሕየልን መንግስት ትግራይ ይጠራጠርን ብሓፈሻ ናይ ከተማ ህዝብናን ናይ ገጠር ዕጥቃዊ ቃልስናን ተመጋጊቡ ንክኸይድ እጃምካ ኣወፊካ ኢኻ። ስለዝኸውነ እውን ዓበይቲ ትውልዲ መናእሰይ ደቂ ኣንስትዮ ምሁራት ኣብ ናይ ወልቀ ትካላትን ብጥዕዮታት መንግስቲ ዝሰርሑ ሙያተኛታትን ሸቃሉ ልምዓታዊ ሰብሃብትን ነጋዶን ኮታስ ኩልኹም ነበርቲ ከተማታትና መሰልናን ብሄራዊ መንነትና ንምኽባር ትገብሮ ዘለኹም ዘይሕለል ቃልሲ ፀላእትና ክሳብ ዝፅረጉ ውዳበታት ከመጠናኺርኩም ሕዙን ቃልሶም ሓይልኩም ቀፅሉ። ዝኸበርካ ሰራዊት ትግራይ ደመኛ ፀላእቲ ህዝቢ ትግራይ ዝኾኑ ወረርቲ ከም ህዝቢ ከጥፉእና ኣብ ታሪኹ ንበርያ ነበረ ክገብሩናን ዝተዋደደ ናይ ጥፋኣት ግንባር ፈጢሮም ብኩሉ ዓይነት ዓቕሞም ፀንቂቦም እናተረባርቦ ይርከቡ። ክሳብ ሕዚ ኣብ ልዕሊ ህዝቢ ዘብፅሕዎ ግፍዕን በደልን ማእለያ ዘይብሉ እኳ እንትኾነ ሰራዊት ትግራይ ምስብሃማይን ፀባም ኮይንካ ብሕጋዊ መንግስትና ተመራሕኻ ኩሎም ዓይነት ፈጥራውን ሰብ ሰራሓት ካልኦት ፀገማትን ተፃቢርካ ኣቶም ዝሓለፉ 8 ኣዋርሕ ዘካየድካዮም ውረድ ደይብ ዘሎም ተጋድሎታት ዝኸፈልካዮም ትኸፍሎ ዘለኻን ኩሉ መዳዊ መስዋእቲ ዝሕብን ኣብ ታሪክና ድማ ናይ በዓሉ ፍሉ ቦታ ሒዘሉ። ሰራዊት ትግራይና ዘረእኻዮ ፅንዓትን ጅግነትን ንሕና ጥራሕ እንተይኮነስ በርቃዊ መብረቃዊ ነጎድጓዳዊ መጥቃዕቲ ዘብፃሕካሎም ወረድቲ ሓይልታት እውን ከይፈተው ተገዲዶም ምስክርነት ይብሉ ዘሎ ሓቂ እዩ። ብምዃኑ ህዝብን መንግስትን ትግራይ ኣገንዕ እንትብሉካ ዝስምዖም ፈናን መግለፂ የብሉን። ሰራዊት ትግራይ ብመጠን እናበዝሐ ብጀግነቱ ንደመኛ ፀላእትና ብርሕቐት እንተይቀረየ ዘፍርሕ ዘርዕድን ብናይ ውግእ ዓሙ ፀላእቱ ዘባህርር እናኾነ ይኸይድ ከም ዘሎ ኣብ ኩሎም ውግኣት ኣብ ውሽጢ ሰዓታት ፋሕ ብትኑ ዘብፃኸዮ ፀላእ ከይተረፈ ነቲ ሓቂ ክሽፍኖ ኣይከኣለን። ፋሽታዊ ንወረርቲ ብድምር ሰራዊት ትግራይ ተበቲን እዩ ዓቕሚ የብሉን ወዘተ ብፍላይ ሰራዊት ውልቀ መላኪ መንግስቲ ኢሳያስ ኣፈወርቂ ናብ መራርሓን ሰራዊትን ትግራይ ከቢና ክንጭፍለቆም ኢና ንብዝሉ ዝነብሩ ጃህራማት ባረባርያዊ መራሕቲ ዕሱብ ዓቀይታ ዕጡቅ ጨካን ኣርመናዊ ሓይሎም ብዝግባእ ቆዕኻ ደቂስካ መንነት ካርኢኻ መልሓስኩም ክሓይኩን ክልተ ሰለስተ ክዛረቡ ጌርካ ረዕዖም ጠቂሎም ክሃድሙ የሻል የኣኽለን ነቢልካ ጣሒንካ ትኸይድ ጅግና ሰራዊት ምኳንካ ብተግባር ኣርኢኻ ሓድሽ ታሪክ እውን ትሰርሕ ኣለኹ።
ብፍላይ ብወፍሪ ጀነራል ኣሉላ ኣባነጋ ኣብ ሓደ ሰሙን ውሽጢ ልዕሊ 33,000 ዕጡቕ ሓይሊ ወረርቲ ምዉት ቁስል ምርኾን ብምግባር ወረርቲ ሓይልታት ብትንትርን ክወፁ ጌርካ ንፈተውትን ዝሕብን ደመኛ ፅላእትና ድማ ኣብ በኹራ ክሕብኡ ዝገበረ ድሙቕ ዓወታት ኣመዝጊብካ ኢኻ። ብሓፈሻ ኩሎም ዓውደ ውግኣት ብጀግንነትካ ዝመካዮም ዓወታት ወናና ሓድሽ ታሪክ ናይ ሎም ናይ ፅባሕን ትግራይ በዓል ዋናን ዝኾነ መንእሰይና ምልክት ምዃንካ ብተግባር ስለ ዘመስከርካ ክትኮርዕ ይግባእ። ህዝቢ ትግራይ እውን ነባርን ሓድሽን ወለዶ ተዋዲዶም ፅላእትና ንምንሳስ ዘኽእል ሰራዊት ትግራይ ብዘይምቁራፅ እናተሃነፁን እናማዕበሉን ንቅድሚት ይምርሹ ስለ ዘለዉ ተሓበን። ብሓፈሻ ህዝቢ ትግራይ ብፍላይ በሊሕ ጫፍ ህዝባዊ ኩናት እናዝኾንካ ሰራዊት ትግራይ ብዝገበርካዮ ተጋድሎን ብዘመዝገብካዮም ዓወታትን ናይ ፀልማት እዋን ንሓፅር ይኸይድ ኣሎ። ዝተጀመረ ዓወት ሙሉእ ንምግባር ዝከኣል ምዃኑ ድማ ንርኢ ኣለና። ጅግና ሰራዊት ትግራይ ተኻይዶ ዘለካ ምኸተ ፀረ ወራር ሸጡ ሙሉእ ብምሉእ ከም ዝወቅዕ ንኽልክለካ ወራር ሓይሊ ከምዘየለ ተግባርካ ኣራዊፅ እዩ። ስለዝኾነ ኣሰር በሰር ዘይነበሮም ስውኣት ብምስዓብ ህዝባዊ ዕላማካ ዓጢትካ ሒዝካ ንዞም ከም ህዝቢ ከጥፍኡና ዝመፁ ፀላእትና ሙሉእ ብምሉእ ብምምሳስ መሰል ዓርሶ ወሳነ ህዝቢ ትግራይ ውሑስ ንኸውን ታሪክ ዘሸከመካ ሓድራ ኣብ ሸቐቱ ኣብፅሕ። ዝወረረና ሓይሊ ፀላኢ ናይ ማንሽሾ ብቓልስና ሰገርናዮም ዝተሓላለፉ ፀገማት ግዜ ዘይብዋላ እንተነበሩ ውላድ ህዝቢ ትግራይ ኮንካ ሰራዊት ትግራይ ኣብ ምትከልካ ፀኒዕካ ኩሉ ዓይነት ፀገማት ተፃዊርካ ክቡር ናይ ህይወት መስዋእት እናኸፈልካ ሓይሊ ፀላኢ ኣረብሪብካ ብድምሳስ ፈዳሒነ ህዝብና ምኾንካ ብተግባሮ ስለ ዝምስክርካ ዝለዓለ ክብሪ ይግብአካ። ብሓፂሩ ሰራዊት ትግራይና ፀላእትና ሙሉእ ብምሉእ ተደምሲሶም መሰል ዓርሶ ሳና ክሳብ ዝረጋገፅ ተካይዱ ዘለካ ተጋድሎ እንተሪዮ ዘለካ ናህርን ዓቂብካ ዝለዓለ ብቕዓትን ክእለትን እናደሊብካ ታሪክ ምስራሕ ቀፅል። ዝኸበርክን ዝኽበርኩም ንባራት ኣመራርሓ ኣጋጢምና ዝነረ ዓይነ መርፎ ዝጠፍኦ ክፉእ ግዜ ማለት እውን ኣንፃር ወርቲ ገጢምካ ምስጋር ከቢድ ዓወት ምምፃእ ፀልማት መስሎ ዝተረኣየሉ እዋን ንሕና ብሂወት እናሃለና ኣሸሓ ዝኽፈልና ኣለ ውያነና ንድሕሪት ኣይምለስን። ትግራይና ኣይትድፈርን፣ ህዝቢ ትግራይ ኣይፀንትን። ብቓልስና ዘራግጥ ናይ መስል ዓርሶ ወሰንና ንማን ንምሕልና ኣይንህብን ኢልኩም ብወነን ህልኽን ተላዓልኩምን ከም ህዝብና ሓሪንኩምን ፀላኢ ኣብ ምምካት ሓድሽ ወለዶ ኣብ ምህናፅን ኣብ ምምርሓን ኣብነት ኮይንኩም ፀላኢ መኪት ካዓወታ ክሕፈስ ከም ዝከኣል ብተግባር ኣርኢኹም ምተካእታ ዘይብሉ ግደ ስለ ተፃወጥኩም በዓል ርብርብ ታሪክ ዝኾንኩም ነባር ኣመራርሓ ህዝብን ሰራዊትን ዝለዓለ ምስጋና ይብፅሕኹም። መብዛሕትኩም ኣብ ዝዋን እዙ ተዓርፉሉ ግዜ ወላ እንተኾነ ናይ መስዋእቲ ውለዶ ዝኾንኩም ነባራት ኣመራርሓ ክሳብ ሕዚ ተፃወጥኩሞም ዕዙዝ ተረዓቂብኩም ሙሉእ ዓወትና ኣብ ምብሳር እውን ከምተዝልቕዎ ህዝብን መንግስትን ትግራይ ኣይጠራጠርን። ዝኽበርኩም መናእሰይ ትግራይ ፀላእትና ኣብ ልዕሊኹም መናእሰያ ዝፈፀሞ ግፍዕታት ተሸኪምኩምን ኣብ ገጠርን ኣብ ከተማን ዘለኹም መናእሰይ ትግራይና ክሳብ ሕዚ ዝገበርኩም መኸተ ኣብ ፀላእትና ዓብዪ ጉድኣትን ስምብራትን ኣብፅሕኹም ቃልሲ ህዝቢ ትግራይ ንሓየለ ክኸይድ ገርኩም እዮም። ኣብታ ፍታኒት ቁርፂ እዋን ሕድሪ ኩሎም ስውኣትና ከይዕበርኩም ሓድሽ ቅያ ትሰርሑ ኣለኹም። ብምዃኑ መናእሰይ ናብ ዝገርኩም ኣብ ኩሎም መዳዊ ቃልሲ ፀላእትና ተደናጊፆም ኣብታ ብላይ ገመዶም ትሽንቆቆም ስለ ዘላ እታ ብላይ ገመዶም ትሽንቆም ስለ ዘላ ትግራይና ብኣኹም ኮሪያ እያ እንተኾነ እቲ ቃልሲ ኣይተወድእን። ስለዚ ፀላእትና መሊኦም ተደምሲሶም ካልዋትናን ድሕነትናን ክሳብ ዝረጋገፅ ተካይድዎ ዘለኹም ኩሎም መዳዊ ቃልሲ ውዳወታትኩም ብምሕያል ሕዚ እውን ኣብ መኸተ ወራር ክትዓስሉ እዋኑ ዝጠልዎ ጉዳይ ምዃኑ ክትርድእ ይግባእ። ዝኽበርክን ደቂ ኣንስትዮ ትግራይ ህዝቢ ትግራይ ንምጥፋእ ኣብ ዝፈፀመ ወራር ኣብ ልዕሊ ደቂ ኣንስትዮ ትግራይና ዝብፅሐ ግፍዕን በደልን ሰብ ካሓስቦን ክግምቶን ዘይኽእል ናይ ትሕቲ ሰባት ዝኾኑ ተዛረብቲ ፍጥረታት ታሪክ ይቕር ዘይብሎ ፍፁም ኣርሚናውን ባርባሮን ግፍዕታት ፈፂሞም እዮም። ካብ ሕዚ ኣብ ልዕሊ ደቂ ኣንስትዮ ትግራይ በፅሒ ዘሎ ፆታዊ መጥቃዕቲ ጥራሕ ተባሂሉ ግልፅ ዘይኽእል መበገሲኡ ፅልኢትን መፅናእትን ዘርኢ ህዝቢ ትግራይ ዝኾነ ምድፋር ደቂ ኣንስትዮ ትግራይ ስፍር ቁፅሪ የብሉን። ሸሓ ዝቁፅራ ደቂ ኣንስትዮ ትግራይ በዞም ፀላእቲ ክንደይ ስቃይ በዝሕክን እዩ። እዞም ኣረመኔታት ንሓንቲ ጓል ትግራይ እንትደፍሩ ንኩሉ ህዝቢ ትግራይ እዮም ደፊሮም። ደቂ ኣንስትዮ ትግራይ ዝበፅሐክን በደልን ስቃይን ናይ ኣሕዋስ ደቂ ተባዕትዮ እውን እዩ። ብሓፂሮም ደቂ ኣንስትዮ ትግራይ ዝበፅሕ ዘሎ ስነ ኣእምራውን ኣካላውን ምጉዳእትን ግፍዕን ኣካል ምፅናት ዘርኢ ህዝቢ ትግራይ እዩ። ይኹን ዳኣ እምበር ደቂ ኣንስትዮ ትግራይ ኢድካ ዘይዋል ዘይውዳእ ማልያ ዘይብሉ በደላት ወረርቲ ሓይልታት ዋላ እንተበፅሐክን ኣይተንበርከክንን ብዝበለፅ ሓሪንክን ሓይልክንን ዝተደራረበ ቃልሲ ተካይድ ኣለኹን። እዚ ፅንዓትን ቀስሚ ደመኛ ፅላእትና ሰይሩ ዓለምለኻዊ ውርደት ክሽከሙ ገይርዎም ኣሉ።
ብሓፈሻ ካብዞም ግፍዕኛታት ምድሓን ዝከኣል ደቂ ኣንስትዮ ትግራይ ተካይዶ ዘለዋን ክሎም ዳዊ ቃልሲ ውዳበታት ክን ብምሕያል ከም ወትሩ ንፀላእትና ረመፅ ኮንክን ክትቃለሳ ብጥሙር ዓቕምታትን ቀላፅምን ዕድመ ፀላእትና ብምሕፃር ዝበፅሐክን ዘሎ በደላትን ክፍዕታትን ሓንሳውን ሓዋሩን ከም ንቐብሮ ኣይጠራጥርን። ዝኽበርኩም ዳያስፖራ ትግራይ፣ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ዘርእናይ ምጥፋእ ዝተዋደደን ዝተናበበን ገመናትን ጅምላዊ ጭፍጨፋታትን ብግቡእ ተረዲኹምን ኣምባሳታት ህዝብኹም ኮይንኩም እትገብርዎ ዘለኹም ዘይተሓለለ ቃልሲ ኣዝዩ ዘሕብን እዩ። ዳያስፖራ ትግራይን ደገፍትናን ኣብ ዙርያ ህዝባዊ ኩናትና ዓሲልኩም መትከልና ዓትዒድኩም ሒዝኩም ንዞም ፀላእትና ተቃልዑን ኣብ ልዕሎም ዝተፈላለዩ ስኩምታት ክውሰደሎም ዝገበርኩምዎን እትገብርዎ ህዝባውን ታሪካውን ቃልሲ ዘለና ምስጋና ልዑል እዩ። ከምኡ ውን ቃልሲ ትግራይ ንምሕያል ዝወፈኹሞ ዝተፈላለዩ ደገፋት ዓሚ ኮይኑና ስለ ዘሎ ዘለና ክብሪ ብሽም ህዝብን መንግስቲ ትግራይ ገልፀልኩም ተካይድዎ ቃልሲ ኣበርቲዕኹም ከም እትቅፅልሉ ብምትእማን እዩ። ህዝቢ ትግራይ ንምፅናት ዝተጀመረ ናይ ጥፋኣት ወራር ካብ ወጋሕትኡ በብ ዘለኹም ኮይንኩም ብውልቀን ብውዳበን ብምቋምኩምን ብምቅላስኩምን ተሸፊኑ ዝነበረ ግፍዕታት ንዓለም ህዝቢ ክፈልጦን ናይ ዝተፈላለዩ ሃገራት መንግስትታት ድማ ነቶም ግፍዕታት ብምኹናን ቁዋም ክወስዱ ክሁንኑን ለይትን ቀትርም ዘይዕረፍቲ ዓለም ለኸ ማሕበረሰብ ዘገረመ ህልኽን ናይ ቃልሲ ወነን ብምክያድኩም ህዝቢ ትግራይ ኣብ ዝኾነ ኩርናዕ ዓለም ይሃሉ በዓል ህዝባዊ መስመር ዕላማን ፅንዓትን መትከላትን ክብርታት ምዃኑ ኣመስኪርኩም እዮም። ብሓፂሩ ብውሕድኩም ሚልዮናት ህዝብታት ዘስምዕዎ ዓይነት ድምፂ ክስማዕ ስለ ዝገበርኩም ብኣኸም ዓለም ገሪሞ እዩ። ብድምር ህዝባዊ ኩናትና ንክድንፍእ ምንጭ ብዙሓት ዓቕምታት ብምዃንኩም ዘለዓለ ምስጋና ይብፃሕኹም ክብለኩም ይፈቱ። ኣብዚ ተታሒዝናዮ ዘለና መድረኽ ኣብ ግምት ብምእታው ህዝባዊ ኩናትና ሙሉእ ብምሉእ ክሳብ ዝዕወት ከም ወትሩ ኣምባሳታት ትግራይና ብምዃን እዚ ናይ ዘርኢ ምጥፋእ ወራር ጠጦን ክብል ዓለም ለኸ ማሕበረሰብ ዝህቦ ዘሎ ደገፍን ኣብ ፀላእትና ዘብፅሑ ዘሎ ፀቕታትን ተጠናኺሩ ንክቅፅልን መራሕቲ ወራር ድማ ብገበን ኩናት ኣብ መጋባይ ዓለም ፍርዶም ንክረኽቡ ቀትርን ለይትን ክትቃለሱ ብሓፂሩ ዘለኩም ዓቕሚ ብምውዳድን ዝተጠናኸረ ወዳበታት ብምፍጣርን ቃልሲ ህዝቢ ትግራይ ብገንዘብን ማቴርያልን ብምሕያል ሓድሽ ታሪክ ንክትሰርሑ ህዝብን መንግስትን ትግራይ ዘይውንዘፍ ሓድራ ሂቦምም ኣለው። ዝከበርኩም ማሕበረሰብ ዓለም፣ ፋሽስት ጉጅለ ኣብይ ኣሕመድ ህዝቢ ትግራይ ከም ህዝቢ ካብ ገፅ ምድሪ ንምጥፋእ ዕሱብ ዓቀይታይ ዕጡቅ ሰራዊት ቀመላኺ ኢሳያስ ኣፈወርቂ ሓዊስካ ካልኦት ናይ ወፃእ ሓይልታት ዓዲሙ ወግሀ ፀብሐ ብኣየርን ብምድርን ይቅጥቅጦ እዩ ዘሎ። እዞም ወረርቲ ሓይልታት ህዝቢ ትግራይ ንምፅናት ጥይት፣ ጥሜት፣ ፆታዊ ዓመፅን ንብረት ምብራስን ዝብል ናይ ጥፋኣት ፓኬጅ ሓንፂፆም ኣብ ልዕሊ ህዝቢ ትግራይ ዘየቋርፅ ወራራት የካይዱ ኣሎ። ብምዃኑ ዓለም ለኸ ማሕበረሰብ ነዚ ብወረርቲ ሓይልታት ኣብ ልዕሊ ህዝቢ ትግራይ ዝበፅሐ ዘሎ ዘርእናይ ምፅናት ገበን ተረዲኹም ተዋዩንኩም ክውሰዱ ዝግብኦም ምስኩምታትን ብግልፂ ኣፍሊጥኩም እዛ ረድኤት ክረክቡን ዝከኣል ፃዕሪ እናገበርኩም ትርከቡ ኣለኹም። ብዛ ኣጋጣሚ ዝወሰድኩም ስኩምታት ዝሓዝኩም ቅዋማትን ድጋፍን ዝገበሩሉን ዓለም ለኸ ማሕበረሰብ ገብረ ሰናይ ትካላት መንግስትታትን ኩሎም መዳርግቲ ኣካላትን ምስጋና ናይ ብፅሐ እዮም። ይኹን እምበር ኣብዚ ክትፈልጦ ዝግባእ ጉዳይ ኣሎ። እዞም ፋሽስታውያን ወረርቲ ብፍላይ ብናይ በረኻ ሕጊ ዝምራሕ ሰራዊት ውልቀ መላኺ መንግስቲ ኢሳያስ ኣፈወርቂ ለምኾነ ፅባሕ ካብ መናወር ሓሊፉ መሊኡ ካብ ትግራይ በሎንቱ ኣይወፅእ ካብዚ ብተወሳኺ ዝርከቡ ዝኣት ወረድኤት ናብ ህዝብና ይበፅሕን ዘሎ ሕሉፍ ሓሊፎም ወረርቲ ሓይልታት ተጠቀም ዝኾኑሉ ኩነታት ይርአ ኣሎ። ሕዚ ድማ ብሓደ ገጽ ረድኤት ብዘይፀገም እንቲ ክመሓላለፍ ተኽስዶ ኣቢልና ሰራዊትና ካብ ትግራይ ውፅና እናበሉ ካብን ናብን ትግራይ ዝካየድ ዝነበረ ናይ ምድርን ኣየርን ትራንስፖርት ብምዕፃው ሓገዝ ይኹን ካልኦት ግልጋሎታት ክቋረፅ ገይሮም ኣሎ። ናይ ኤሌክትሪክ ቴሌኮሙኒኬሽንን ካልኦት ኣገልግሎታት ብምቁራፅ ህዝቢ ትግራይ ናይ ምፅናት ገበኖም ሕዙን ይቕፅሉ ኣለዉ። ስለዝኾነ እውን ኣብ ልዕሊ እዞም ወረርቲ ሓይልታት ኩሉ ዓይነት ስጉምቲ ንክትወስዱን ብፍላይ መራሕቲ ዝወራር ውልቀ መላኺ ኢሳያስ ኣፈወርቂ ንፋሽስት ኣብይ ኣሕመድን ብዓለም ለኸ ሕጊ ክዳነዩ ንዝተመዛበለ መላ ህዝቢ ትግራይ ህፁፅ ሰብዓዊ ሓገዝ ንክበፅሕ ድጋፍ ንክትገብሩ ህዝብን መንግስትን ትግራይ ፃውዒትና ደጊምና ንቕርብ ኣለና። ብወገንና ኩሉ ዓይነት ምትሕባር ክንገብር ድልዋት ምዃንና ክንገልፀልኩም ንፈቱ። ዝኸበርክንን ዝኸበርኩምን ኣብዚ ወራርን ክፉእ ግና ብቐስና ዝስገሩ ት መተዓዘብቲ ጉዳያት ሰሚዕና ርኢናን ረኺብናን ኢና። ገለገለ ሰባት መረ ዘይተወጊሕ መሲልዎም ንህዝቢ ትግራይ ምሕረት ንዘይብሉ በላዕ ሰብ ኣራዊት ኣሕሊፎም ዝሃቡ ብደመኛ ፀላእትና ዝተወልዐ ሓዊ ነዳዲ ዝወሰኹ ገለገሊኦም ድማ ሳላ ህዝቢ ትግራይን ሳላ መስዋእትን ኣካል መጉዳእትን ምርፃት ደቂ ህዝቢ
محجر بدم عصمتن هفتجنتن أفسسو دقو جبرو أبزل على درجة سفلاون وتهدرون حلافنت قوسحن تفلت كره تفلتنا كره ونزجور هزبي تجري أبزق أتان وان اليوم موي موزل على خبري زنا تفلت النتن هفتن ككعبتو كل عينة مسواتنا نسخو الهزبي تجري كلمة كحدتن كفدك بورنيرو هزبي تجري كم زعينة حدت دي إلو هو ناوي يعملو حخلي دمو خمس بحال قداي زمت اللامات نخودم تحدرو حكالات كافز وامس مرناس لزوصو ذلوم عدل وررتنا بترقرق وشك آم حواسي قوم يقرق حيدهم دماء ناوي قلنا سلال فار قداي بمخانو السلال فقم أما عراريهم نبتات هكلاجنا همشقوة دي زخونتهم مالاتو نبتهم ناي تاريخ حتلاتات سلفي مسمبارهم برأيات شبوت من نظمي انتخونا هزبت قراي تمالي لم يكون صباح زرخوو أقات آمي وريشم زحازون هزو سولت أمن والكسبات مرحتنا يكونن عج أزو السن عج أهزو تقرأي زو السنن زل أنتن زل اللوم أب إمنت مدكالاتن كبرتاتن سيزو تقرأي ترحن ترحن زو السن مالتون أدل هزبنا زو السن بأقلن ود أقلن ويدما تفلات عين شومن يعني تكونس ببعالو بهزو تقرأي قرحي هزو تقرأي باب بزبانون مؤالون بجنتهم بلي حم أمرارهم فلطو بعش حد قطر مرحتنا يمستقرن بهلن تمكرن ذلو هزبي حزون ساينسن تقرن تشبطو بعش حد قطر وطلو مرحت اللو يفتو كله نزون ايو اكاي مخريط اللاماتن كدعاتن نورت حيلتات كام مدرعم كدحنوم زي قال حزباو قالسنا ببنا يقالسن مترخات معرفاتن اللاماتن شهولاتن الراقفة بوستوم كحزز قبر ممخانو أتوم بناك أدم زناهم تم كحن تنورون ذلهم تألماتن كدعاتن بنا حزبوا تاهم جن بانداتن سلاتن مستم قالوا سلاتنا نهوردت تاهم تقولوا ذخوركن ذخوركمن أتوم حلبوا شو من تأوارح في اللاي بوفري أفريقيا جنرال جينا لابانجا من أيرونت ذخون عواتات همز جينا هنا تخونا عواتنا مول أصل زي كنا أرسنا يتزازمن زقري الناس راحتون قليلي ما نتكون يهون برحزوة سحنا يزلنا هذا حاشة درجة بس إحنا أقفو أقزي يكون ناون مول عاد كمنا مزقب نسعاتون تخونا عين التراتر نيرنا ثلاث خونا زدلع عاوثنا مولو نمقوار توسخ مدلوات بمكياد بتنزات أرقزي عاوثنا مولو تاريخنا نورو تاتزخور عين مقوار ألسنا نحيل ومخانو عاوثاتنا عكبنا بقزي اللي منفس تراريبنا سلاثنا نحمشش يقبأ نفس راوي توحز له حدش ولا روح حزون وحزو عطات أفاي بمقار عرمس على محسات راح أنت يكونس هلونا نقص على نسبة قريب زت آمن من الرجال سألتنا بزيو على الحدر كندم سسلنا بحاجة روم درخوا عمامنا نفس آم جزي زي وهو تاريخه وتلخو سلزقنا الحد ورد قريب بمداين طهر العودة سرحان جنبارن كنت في قبة حزون منش كل مدا عطاتنا مالتون بوليتكاو تدراون دبلوماسيون عطاتنا مش طاوت نكرناي بمهار دمنيا صلاتنا نحنسون حوارون زقبرو حزبي امرارحان سراويتن تگراي ماين صوان كوينم تسرن ترحي حزب تگراي زقطقطلو زباساوا سولو خنتا دگيمو خيفطر حلوات اندنن حزب تگراي فلو بوتا زوهابو قداماي وانين منگست خوينو قزليو ناي مصنات ورار وليعم مز چفچفونان زقطقطونان حزب تگراي دقيسو حدري يفلن سلاز خنوون هلونا تحنتن سلامون حزب تگراي وحس كصعب زخون جمرنا قالسنا بزي مسل چاون منتطاون كنصلو لي يغبا نحنا مسزب محرا ارتاح والمسخالي مانو حزب باسيرلان بشم ارترانا محران ورورنا جبنات عبد الله حزب تگراي فصمو كن فرروم كرهولو نبرت منغستي حزبي سبابتن تگراي وسدو يملسون ويكم لسان كبرلنا عداتاتنا قلطيفنا صافيفنا نقصال ولودنا بمعات شغز تدرعت انت كونتس معريت تگراي نورس زخبركن زخبركم زوم ووترو تواسو امسرح عملهم زخون گوجله فاش طابي نزب تگراي بطيس بطميتنا يزرم صنات گبن فصيمام كبقعو حز گبار تگراي منت حرس سراويت كاب تگراي وصينا يولدو قرمز توسن معلتات منم طميت هلن زل فاش طابي حلا حزب تگراي كونو رديت خلخ باصح منت سراويت كاب تگراي وصيلو قالوا توا تحسبات حيزو يحصلوا مسرح تواسوهم ذلوا خوينو دحرهمتي مدلا وديهم
ወራር ከካይዱ ድሌት ከም ዘለዎም ከይሓብኡ ገሊፆም ኣሎ ናይ ማን እውን ኣብ ደባ ትግራይ ሓዱሽ ምድላው ሓዱሽ ክባ ሓዱሽ ወፍሪ የዳሉ ኣሎ ሕዘብ ዘለና ኣሎ ኩነታት ኣብ ከባቢ ደቡብ ትግራይ ዝግበር ናይ ሓይሊ ምድላው ይኹን ምጥኻብ ህዝቢ ትግራይ ደጊምካ ንምዋርን ህዝቢ ትግራይ ምፅናት ዝጀመሮ ፕሮጀክት ንምቅፃል ስለ ዝኾነ ፅው ኢልና ንርእን እዞም ፀላእቲ እንተዘይተጠራሪቦም ደቃስ ከልወና ይኽእል ሰላም ዘድሊ ካብዚ ውዴት እዚ ንባዕሉ ይተኣርንብ ተዘየለ ከምታ ዝጀመርናያ ሕዚ እውን ምድላውን ኣዛይድና ፀላእትና ንፀራሪቦም ኢና ስለ ዝኾነ ኣብዚ ሓለፉ እዋናት ዝመዝገብናዮም ዓወታት ዝዋለልናዮም ዓምታት ዓቂብና ቀንዲ ተዋሳኢ ህዝባ ኮይና ዝኾነ ህዝቢ ትግራይ ሒዝና ፀላእትና ንድምስስ ብናሃር እናሰጎምና ቀትርን ለይትን ክሰርሕ ይግባእ እተበደልናዮ ክሳብ ተሓታትነት መዕለቢ ክሳብ ዘይረኸበ ደቂ ኣስከሎና እውን ኣይኽእልን ካብ ትግራይ ዝተወረረት ፍንጃል ትኾን መርፍእ ክትመለስ ኣሎ ናይ ዝበፅሕና ጉድኣት ፕራሳ እውን ግድን ክንረክብ ኣለና ብሓፂሩ ጉዳይ ትግራይን ህዝቢ ትግራይን ፖለቲካዊ ሕጋውን ዓለምለኻውን መዕለዊ ክሳብ ዘይረኸበ ተጋሩ ደቂ ኣስከሎና ኣይኽእልን ዝኸበርክንን ዝኸበርኩምን እንደካይዶ ህዝባዊ ኩናት መሰል ዓርሰ ወሳና ንምርጋፅ ዝካየድ ሕጋዊ ፍትሓውን ተቐባልነት ዘለዎ ኩናት ስለ ዝኾነ ንሕና ተደማሪ ሓድሽ ድሞ ህዝባዊ ታሪክ ንሰርሕ ዝተሓረና ህዝቢ ኢና ስለዚ ብደምና ዕፅምትና ፍልጠትና ክእለትና ገንዘብና ጉልበትናን ረሃፅናን ኩሎ መዳብ ዓዋታት ብምዝጋብ ዘይሃስስ ታሪክ ንፅሓፍ ሎሚ ንፅሕፎ ታሪክ ዛግጅ ዝረኸብናዮም ዓዋታት እናስተማቐርና መንግስታዊ ስራሕትና ብዝተዓፃፀፈ ኣግባብ ብምውጋን ክኸውን ይግባእ ስለዝኾነ ልዕሊ ኩሉ ህዝብን መንግስትን ትግራይ እኒ ተተሓሒዞም ጉዳይ ምርጋእን ሰላምን ብቐዳምነት ሰሪዖም ሕግን ስርዓትን ምኽባር ክረባርቡ ኣለዎም ስለዚ ንሕና ከም ህዝብን መንግስትን ተሓጋጊዝና ብምስራሕ ሰላም ህዝብና ውሑስ ክንገብር ዘውፃናዮ መደባት ናተዛተና ብዕቱ ክንፍፅም ኣለና ዝረኣዩ ፀገማት ግዜ ከይወስዱ ክእረሙን ስጉምቲ ክወሰደሎምን ክንገብር ይግባእ ኣብዚ ብተፈጥሮ ጥፋእተኛ ገበንኛ ዝበሃል ሰብ ስለ ዘየለ ኩልና ተሓጋጊዝና ሰላም ሕግን ስርዓትን ትግራይ ንሓሉ ሰላም ብደምን ዕፅምትን እዩ ዝረጋገፅ ብዝኾነ መዐቀኒ ተመን ኣይትመንን ስለዚ ሰላም ንኩላትና ዘድልየና መሰረታዊ ጉዳይ ምዃኑ ውሕስን ቀፃልነት ዘተኣምን ንምግባር ብዘይውዓል ሕደር ብሓባር ንስራሕ ቀፃልነት ህዝቢ ትግራይ ምስ ቅልፅሙ ዝተኣሳስረ ስለ ዝኾነ ሰራዊት ትግራይ ንኩነታትና ብዝምጥን ትካላዊ ስራሕ ሒዙ ዝቕፅለሉ ምትዕራይ ክሳብ ዝግበር ከም ዝሕዙ ዘሎ ከም ተጋዳላይ ክቕፅል እዩ ዝግበሩ መምሓሻት ኩነታት ፀላእትና እናርአና ኣብ ከይዲ ለውጥታት እናጎርናን ከይዲ ኢና ናይ ሕዚ ውራይና ፀላእቲ ህዝቢ ትግራይ ብሓይሊ ዝገበሮ ወራር ምሊኻ ምፅራግን ተመሊሶም ክበሩ ዝገብርዎ ምድላውን ፈተነን ክፍሽል ዓቕምን ኩነታትን ዘፍቅዶ ማሕበረ ኢኮኖሚያዊ ስራሕ ምዕሩይ ንምግባር እውን ንፅባሕ ዝበሃል ኣይኮነን ብዙሕ ዝጎደሉ ከም ዘለውና ተረዲእና ፀገማትና ብቅደም ሰዓብ ብምቕማጥ ኣብ ዝሓፀረ ግዜ ብዙሕ ንምስራሕ ኩሉ ክግበር ዝከኣል ክንገብር ኣለና ስለዝኾነ በብመዳይና ንንጠፍ ንረባረብ ኣብቶም ዝሓለፉ 8 ዋርሒ ኣብ ዝሓለፉ 30 ዓመታት ብፅፍርና ዝዋህለልናዮም ሃፍትን ንብረትን ብወረርቲ ሓይልታት ዘሚቱን ዓኒን እዩ ብሓፂሩ ትግራይ ብዙሕ መሰይትን መጉዳእትን ስለ ዝበፅሓ ኩሎም መሰረታውያን ዓበይትን ፖለቲካውን ማሕበረ ኢኮኖሚያዊ ጉዳያትን ንምምዕራይ ንባዕሉ ግዜ ይደሊ ይኹን እምበር ፀላእትና ደስ ኣይበሎም ኢልና እንተይኮነስ ንባዕልና ኢልና መዓንጣና ሸጥ ኣቢልና ቀትሪ ለይትን ብምስራሕ ለውጥታት ክነምፅ ኣለና ስለዝኾነ ናይ ዝስርሑ ስራሕቲ ቅደም ሰዓብ ኣለሊና ንፁህ ትልሚ ብምሕንፃፅ ትግራይና ናብ ሃዲድ ምዕባለ ንክትኣቱን ንክትዓብን ብሓድሽ ወነን መንፈስን ክንሰርሕ ይግባእ ኩሉ ስራሕትና ምስ ህዝብናን ዝምልከቶም ኩሎም ኣካላትን እህን ምህን ኢልና ተደጋጊፍና ብስሉጥ ለውጢ ከም ነምፅእ ድማ እየጠራጥርን መንግስቲ ትግራይን ኣካላት ምምሕዳርን ኣብ ህዝባዊ ኩናት ኮይኑ እውን ተማዕራርዮ ዓቕሙ ዘፍቀደሉ ይሰርሕን ይቃልስን ነይሩ እዩ ስለዚ እውን ከይውዕለ ሓደረ ኣብ ኩሉ ሓራ ዝወፀ ህዝብና ስርሑ በብ ዘለዎ ኮይኑ ክጅምር እናተገበረ ስለ ዝኾነ ብዙሕ ዝፍጠር ፀገም ከም ዘይህሉ ተስፋ ይገብር በብ ደረጅኡ ዘሎ ምምሕዳር ህዝብና እናተማኸረ ንህዝቢ ምግልጋሎ ክቕፅል ኣለዎ ብካሊእ ገጽ ንቕፃለ ስራሕትና መብገስ ዝኾኑ ኣብ ትግራይ ብወራድ ምክንያት ዝመፁ ለውጥታት ዝምልከት ከመይ ከም ንምዓራርን ንቅድሚት ከመይ ከም ንስጉምን ዘርኢ መፅናዕትታት እናተኻይዱ እዮም ካልኦት ክውሰኩ ዝግብኦ መፅናዕትታት ክጅመር ብምግባር ዘዚ ተወደ መፅናዕቲ ናብ ዘተን ትግበረን ስራሕ ክኣቱ እዩ ኣብ መወዳእታ መንግስትን ህዝብን ትግራይ መማረፂ ስኢኖም ህዝባዊ ኩናት ከካይዱ ዝተገደዱ ሃለዋቶምን ድሕነቱም ብምርጋፅ ህዝቢ ትግራይ ሰላምን ረሃዋን ረኺቡ ማሕበራዊ ሂወቱ ናብ ንቡር ክንምምላስ እዩ
ስለዝኾነ እውን ኣብ ከባብና ዘላቐለ ሰላም ክነግስ ወረርቲ ሓይልታት ግንባር ፈጢሮም በዓሎም ወሊዖም ዘካይድዎን የካይድዎ ዘሎን ኣርሜናዊ ኩናት ብሰላማዊ መንገዲ ክዛዘም መንግስቲ ትግራይ ሎሚ እውን ከም ወትሩ ቅሩብ ምዃኑ ንምግላፅ ይፈቱ። ሃልዋትን ድሕንነትን ብቐልፅምና ዓወት ንህዝቢ ትግራይ ዕንወት ንጠላእቲ ህዝቢ ትግራይ ንመሰል ዓርሶ ወሰነ ትግራይ ንቃለስ ዘለኣለማዊ ክብሪ ንጀጋኑ ስዋኣትና ትግራይ ስዒራ እያ ኣብ ቀፃሊ እውን ክትስዕር እያ የቕንየለዩ።